ቂምን ዝመሽመሸ ድንሽን ኣብ ሓደ ዩኒቨርስቲ ሓንቲ ናይ ስነ ልቦና መምህር ንተምሃሮኣ ዕዮ ገዛ ክትህቦም ደልየት። በዚ መሰረት ከዓ ንተምሃሮኣ ድንሽ ሒዞም ከም ዝመፁ ገበረት። እቶም ተምሃሮ ነቲ ድንሽ ምስ ኣምፅኡ ኣብ ልዕሊ እቲ ድንሽ ናይ ዝጸልእዎም ሰባት ስም ክጽሕፍሉ ከም ዝኾኑ እውን ሓበረቶም። እቶም ዘምፅኦም ብዝሒ ናይ ድንሽ ብመጠን ናይቶም ጸልኦም ሰባት ክኸውን ነይርዎ። ተምሃሮ ኣብ ካልኣይ መዓልቲ ገሊኦም 3 ድንሽ፣ ገሊኦም 5 ድንሽ፣ ገሊኦም እውን 8 ድንሽ ሒዞም ብምምጻእ ኣስማት ናይቶም ጸልኦም ሰባት ጸሓፍሉ። እታ መምህር ነቲ ድንሽ ንሓደ ሰሙን ካብ ቦርሶኦም ከየውፁ ሒዞሞ ክዘሩ ከም ዘለዎም ኣዘዘቶም። ዋላ ናብ ሽቓቅ ክትከዱ እውን ካባኹም ክትፈልይዎ ኣይትኽእሉን ኢኹም ከዓ በለቶም። መዓልቲ እናኸደ ምስ ከደ እቲ ሒዞምዎ ዝነበሩ ድንሽ ክባላሾ ስለ ዝጀመረ ብሰንኪቲ ጨና መረረ ከቕርቡ ጀመሩ። ብፍላይቶም 8 ዝሓዙ ኣብ ልዕሊ እቲ ጨና ክብደት ናይቲ ድንሽ እውን ካልእ ሸኸም ከም ዝኾኖም ሓበሩ። ድሕሪ ሓደ ሰሙን ናይ ዕዮ ገዝኦም ናይ ግዜ ገደብ ስለ ዝኣኸለ ነቲ ሒዞምዎ ዝነበሩ ድንሽ ኣውፂኦም ክድርብይዎ ሓበረቶም። ብድሕሩኡ እታ መምህር እቲ ኩነታት ከመይ ከም ዝነበረ ሓተተቶም። እቶም ተምሃሮ ኸዓ ብሓባር ዕሩምሩም በሉ። ዋእ ካብ ክብደቱ ጨንኡ፣ ካብ ጨንኡ ኸዓ ክብደቱ ኸፊእና፣ ኣዝዩ ደስ ዘየብል ሰሙን ኢናሕሊፍና በልዋ። ሽዑ እታ መምህር ከምዚ ክትብል ማዕዳ ለገሰትሎም። ርኢኹም ኣብ ልብኹም እትሕዝዎ ቂምን ቅርሕንትን ከምዚ ናይ ድንሽ ዓይነት እዩ። ጽልኢ ልብኻ እዩ ዝምርዝ። ኣብ ዝኸድኩምዎ ቦታ ደዲሕርኹም እናስዓበ ይርብሸኩም። ነዚ ሓንቲ ሰሙን ጥራሕ ዝተባላሸዎ ድንሽ ንኽትስከሙ ምጽዋር ስኢንኩም ቀኒኹም። ሕስብ መብልዎ ብጽልኢ ዝተመረዘ ልቢ ግን ዕድሜኹም ሙሉእ ሒዝኩምዎ ክትነብሩ። ጽልኢ ካብ ልብኹም ኣውፅኡ እሞ ካብ ዕዳና ጻኹኑ። ሓቀኛ ፍቕሪ ኣብር ኣልቦ ሰብ ምፍታው ዘይኮነ ጽሩይ ዘይኮነ ሰብ ብጽሩይ ልቢ ምፍታው ማለት እዩ።